ሰላም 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 ሰላም፣ ከመይ ትኾኑ? ከመይ ቀኒኹም? ጥፍእፍእ ኢልናኩም ቀኒና ይመስለኒ። እወ፣ ገለገለ ቢዚ ገብረካ እዩ ሓደ ሓደ ነገር እሞ ትጭወ በቲ ስራሕ። ስለዚ እንቋዕ ደሓን መጻእኹም። እዚኣ ቪድዮ ቨሪ ኢምፖርታንት እዚኣ ብዛዕባ እቲ ናይ ወልካም ኮር ክሳብ ዝኾነ ናብ ኩሉ ሰብ ክትበጽሕ ፕሊስ ሸር ግበርዋ። ነገራት ኩሉ ሻዕ ከምቲ ኩሉ ሻዕ ንብሎ ይቀያየር እዩ ኣሕዋት። ከምቲ መጀመርያ ንብሎ ሲ ቀዲሙ ዝረኣየ ቀዲሙ ይዕወት ዝበሃል ኣሎ። ከምዚ ኣብ ዓድናስ ቀዲምካ ርኢኻ ቀዲምካ ተኩስ እዩ ዝበሃል እሞ ቀዲሙ ዝረኣየ ቀዲሙ ይዕወት ክሳብ ዝኾነ ቅሩብ ነገራት ናይ ምቅያር ለውጢ ተራእዩ ይመስል ኣሎ። እዚ ከኣ ብሓንሳብ ኢና ፕሩፍ ክንገብሮ። ኩሉ ሻዕ ሕጂ ብቲ ሓደ ሓደ ዘለኒ ክሳብ ኣርባዕተ ነጥቢ ኣለኒ እሞ እሰን ክንጠቕሰን ኢና። ብዝያዳ እዚ ግን ከርእየኩም እየ ኣብቲ ሰዓት 5:30 እውን ጆይን ክንገብር ከም ዘለና ኩልና ከነጻርዮ ነዚ ማለት ቨሪ ኢምፖርታንት። ስለዚ ብምቕጻል ቀዲመ ሸር ክገብረልኩም እሞ እተን ንዘራረበለን ኣርእስታት። ብመጀመርያ ብዙሓት ሰባት ብውሽጢ እቲ ኣፕዴት ትሰዱልና ዘለኹም ሓበሻ ኤዱኬሽን ዘይርእዮ ካይረኣየ ዝጸንሕ ንስኻትኩም ብዙሓት ርኢኹሞ ትሰዱልና ዘለኹም ብውሽጢ ኣዚና ኣዚና ነመስግን። ምኽንያቱ እንታይ እዩ ዝገብር፣ ኩሉ ሻዕ እቲ ሓበሬታ በብሓደ ብውሽጢ ብገለ ብገለ እንድሕር መጺኡካ ብዛዕባኡ ሰርች ዝገብር ብዛዕባኡ ትሓትት ሕጂ ኩሉ ሻዕ ንከታተሎ ማለት ኣይኮነን። ቴንክ ዩ። ሕጂ እውን ኣፕዴት ተሪኢኹም ሓድሽ ነገር ተሪኢኹም ብዛዕባ እዚ መዓልታት ድዩ ዕለታት ድዩ ምቅያር ካልእ ካልእ ተሪኢኹም ቅልጥፍ ኢልኩም ተሰዲድኩምላ ንሕና እውን ሓበሻ ኤዱኬሽን እንታይ ክንገብሮ ኢና እስካብቲ ዝለዓለ ቸክ እንዳገበርና ክንከይድና። ስለዚ እተን ነጥብታት ንእሽተይ ክዘራረበለን ደልየ ዘለኹ ቀንዲ ቁፅሪ 1ን ቁፅሪ 2ን እየን። እዚአን እየን እተን ቁፅሪ 1ን ቁፅሪ 2ን። እታ ቁፅሪ 1 እንታይ እያ ትብል ዘላ? ኣብ ዝሓለፈ እንታይ ኢና ተማሂርና ወይ ከዓ እንታይ ኢና ርኢና ነርና? ብዘይካ እቲ ኮኦርዲኔተር ብዘይካ እቲ ሓላፊ ናይቶም ሓሙሽተ እቶም ካልእ ኣርባዕተ ክደግሙ ከም ዝኽእሉ ኢና ርኢና። ስለዚ ቁፅሪ 1 እዚኣ ሕቶ እዚኣ ተጻሒፋን ተዳልያን ዘላ እያ። ሰዓት 5:30 ሎማዓንቲ ቆጸራ ኣነ ሒዘ ኣለኹ ከርእየኩም እየ። እታ ቆጸራ እውን ኩልና ክንሕዝ ኢና። ሜክ ሹር ክንከብር። እዚኣ ካብ ሓንቲ ሓፍትና ካብ ቲክቶክ ወይ ከዓ ብፌስቡክ ብቲክቶክ ዝሰደደታ መልእኽቲ እያ እዚኣ ሒዝና ዘለና። ካልእ ዝኾነ ሶርስ ኣነ ክረክብ ኣይከኣልኩን፣ ቸክ ኣይገበርኩን፣ ግን ብጣዕሚ ጽቡቅ ጌራ ፈለው ስለ ትገብሮ ካብኣ ኢና ተበጊስና ክንከይድ። ግን ትማሊ ንጓሃ መጽያትኒ እዚኣ ብባዕለይ ሎማዓንቲ ካልኦት ካልኦት ብውሽጢ ዝሰደድኩምለይ እውን ነዚ ስራሕ ትሰርሕዎ እውን ኣለኹም ፈለው ክንገብሮ ኢና። እቲ ትብሎ ዘላ ዋላ ሓቂ ዳ ይኹን እምበር ኩሉ ሻዕ እንታይ ኢና ክንገብር፣ ነፍሲ ወከፍ ሰብ ባዕሉ ፈለው ክገብራ እዩ። እዚኣ ክንዛረበላ ኢና። ቁፅሪ 2 ንብዙሓት ሰባት ኣብቲ ኣፕሊኬሽን ናትኩም ኣድ ሬፊጂ ኢንፎርሜሽን ድብል መፂኩም ኣሎ። ተዘይተጋግየ ብዙሓት ኢኹም ኩልኹም። ሶ ብዛዕባኣ ከዓ መግለፂ ኣሎ። እዚኣ እውን ርኢናያ፣ ግን ሓንቲ ሓፍትና ከዓ ከይዳ ከዓ ነዚኣ ከዓ ዋን ቱ ዋን ዝረኸበቶ መልሲ ኣሎ፣ ክንመፅእ ኢና። ቁፅሪ 3 እቲ ናይ ኣፕሊኬሽን ስታቱስ ክልተ ኢና ኢልና ኣብ ዝሓለፈ እንታይ ኢና ወይ ሰርቲፋይ ትኸውን ወይ ከዓ ኣፕሊኬሽን ሳብሚትድ ይህልዋ። ሕጂ ከዓ እንታይ ኣሎ ኣንደር ሪቪው ዝብል እውን ኣሎ፣ ናብኣ ከዓ ክንጠቕሳ ኢና። ቁፅሪ 4 ገለ ሶፋር ስጋብ ሕጂ እቲ ፖስት ጌርና ነርና ኢና ኣሕዋት ኣብቲ ፌስቡክ ተደወሎም ካብ ኬንያ ኣለዉ። ስለዚ እቲ ናቱ ስታትስ እውን ኢና ክንመፅእ። እዘን ኣርባዕተ ነጥቢ ኢና ሕጂ ክንርኢ፣ ናብአን ኢና ክንኣቱ። ቅድሚ ናብአን ምእታውና እንታይ ኢና ክንገብር? ንቁፅሪ 1 5:30 በዚ ዘለኹ ማውንቴን ታይም ስለ ዘሎ እዛ ሕቶ እዚኣ ሒዝኩማ ኩልኹም ክትከዱ ተስፋ ይገብር። ኣነ ከዓ እትየ እዚኣ ድሮፕ ገብራ እየ፣ ኮፒ ኤንድ ፔስት ናብታ ናይ መሰጅ እውን ክሰደልኩም እየ። እቲ ሕቶ ወትኤቨር እቶም ንፉዓት ናይ እንግሊሽ ከዓ ክትዕርይዋ ትኽእልኩም፣ ግራማቲካል እርኩም። እዚኣ ግን ዝፀሓፍኩ ኣነ እየ ማለት እዩ። ሶ እዛ ሕቶ እዚኣ ክንሓታ ኢና ኩልና፣ ናይዚኣ ሕቶ ክንምልስ ኢና። ሶ መጀመርያ ንቁፅሪ 1 ክንሰምዓ እንታይ እያ ትብል ዘላ፣ ናይ ሓፍትና ናብ ፌስቡክ ናብዚኣ ክመፅእ እየ። እዚኣ ትማሊ ሸር ገይረያ ነይረ እየ። እስኪ I don't think so ብከምዚ ዝስማዕ። እንታይ ክንገብራ ኢና መሲልኩም? ስቶፕ ሸር። እንታይ ከም ትብል ዘላ፣ ብጣዕሚ ቨሪ ኢምፖርታንት ዝኾነ መልእኽቲ እያ ተመሓላልፈልና ዘላ። ክሕግዙ ይኽእሉ እዮም ወይ ኣብ ካልእ ተድሓነት ሓፍትኹም እየ ተመሊሰኩም ዘለኹ። ሓድሽ ዜና ስለ ዘሎ ክነግረኩም ክሕብረኩም ኢለ እየ። በዚ ኣጋጣሚ ኣድሓነት ሓፍትና፣ ሓበሻ ኤዱኬሽን፣ ኣዝየ የመስግነኪ። ቨሪ ኢምፖርታንት ነጥቢ ኢኺ ምፅኢኽልና ዘለኺ እሞ ቴንክ ዩ ክንብለኪ ንግደድ። ብዙሓት ፎሎው ዝገብርዎ ነዚ ገዛ ከዓ ክሳብ ዝሃለዉ የቐንየልና። ስለዚ ኣድሓነት እንታይ እያ ትብለና ዘላ ክንሰምዓ ኢና። ባዕለይ ስለ ዝነገርኩም ከዓ እታ መኣረምታ ባዕለይ ክነግረኩም ኢለ ዝመፀኩም ዘለኹ። ኦኬ፣ እቶም ኣርባዕተ ካብቶም ሓሙሽተ ስፖንሰርስ፣ እቶም ኣርባዕተ ክሕግዙ ይኽእሉ እዮም ወይ ኣብ ካልእ ሳይን ክገብሩ ይኽእሉ እዮም ኢለኩም ነይረ። ባዕለይ መፀ ካብኣቶም ስለ ዝሰማዕክዎ እናርእየኩም ነይረ። ተኣሽሙ ርሲት ኣርእየኩም ነይረ ኣብዚ ኣብ ንኩልና ስኢሎምና እዮም። ኤኒወይ፣ ሕጂ ግን ካብ ዕለት 21 ነዚ ወርሒ እዚ ረቡዕ ማለት እዩ፣ ዝሓለፈ ረቡዕ እቲ ፌደራል ገቨርንመንት ቀይርዎ ኣሎ። እዚ ንዓቶም ከዓ ነጊርዎም ኣሎ። ኣብ ሰሙን ኣብ ሰሙን እዮም ኣኼባ ዝገብሩ ኢለ ነጊረኩም ነይረ። ሕጂ ከዓ እሳ ቀይሮም ኣለዉ። ካልእ እውን ብዙሕ ተቀይሩ ኣለዉ፣ ክነግረኩም እየ። ሕጂ እቲ ኮኦርዲኔተር ወይ እቲ ቀንዲ እቲ ኣፕሊኬሽን ከፊትዎ ዘሎ እሱ ጥራሕ ዘይኮነ ኩሎም እቶም ኣርባዕተ እውን ክሕግዙ እዮም ዝበልናዮም፣ ባዕለይ እውን ዝበልኩኹም ስለከምኡ ዝበሉኒ፣ እሳቶም እውን ክሕግዙ ኣይክእሉን እዮም። ስጋዕ እቲ ረፊጂ መፅዩ 90 መዓልቲ ኩሉና ተፀቢና ምስ መፀ ኩሉ ነገር ስርሑ ሒዙ ገለ ግራጅዌት ምስ ገበረ ማለት እዩ። ካብኡ መልሽካ ሓድሽ ኣፕሊኬሽን ትኸፍት ማለት እዩ። ኣገን ተመሊሰ ዝነግረኩም ዘለኹ ኣረጋጊፀ ከምኡ ኢሎምኒ ባዕለይ መፅአ ስለ ዝነገርክኹም እየ ሓላፍነት ወሲደ ዝነግረኩም ዘለኹ እዚኣ ማለት እዩ። ስለዚ ከተረጋግፅዎ እንድሕር ደሊኹም እዚ ኪዱ ናብቲ ሚቲንግ እሞ ኪዱ ናብቲ ኣኼባ ዝገብርዎ ላይፍ ኪዱ ሕተትዎም ባዕልኹም። ኣድሓነት ሓፍትኹም እየ ተመሊሰ። ፅቡቅ፣ ቴንክ ዩ ኣድሓነት። ሕጂ እንታይ እያ ትብለና ዘላ ኣድሓነት? ብሕፅር ዝበለ ኣሕዋት፣ ኣድሓነት ጥራሕ ኣይኮነት ኢላቶ፣ ንሕና እውን ሓበሻ ኤዱኬሽን ኢልና ኢና። እዚ እንታይ ኢና ኢልና? ብዘይካ እቲ ኮኦርዲኔተር እቲ ሓላፊ እቶም ኣርባዕተ ይደግሙ ምዃኖም እዩ እቲ ሓበሬታ ኣለና፣ ሶርስ ኣለና። ንባዕሊት ኣብ ኣኼባ ከይድና ዝበለትና ፅሑፋን ካይተረፈ ኣሎ። ሶ ከምኡ ከዓ ይግበር ነይሩ፣ ከምኡ ዝገበርና እውን ኣለና፣ ዝቐፀልና ኣለና። ሕጂ እንታይ እያ ትብለና ዘላ ኣድሓነት? ካብ ዕለት 21 ቅድሚ 7 መዓልቲ ማለት እዩ፣ ካብኡ ጠጠው ከም ዘበልዎ እያ። ነዚኦም ከምታ ልክዕ ናይቲ ኮኦርዲኔተር ነቶም ሓሙሽቲኦም እቶም ፋይል ዝገበርኩምሎም ሓደ ግሩፕ ቀዳሞት ግሩፕ ንሳቶም ብሰላም ኣብዚ ዓዲ ምስ ኣተዉ ኣብ ውሽጢ 90 መዓልቲ ወይ ከዓ ድሕሪ 3 ወርሒ ኢኹም ክትደግሙ ትኽእሉ ዝብል ሓበሬታ ኣረኺባ ዘላ። ሕጂ ነዛ ሓበሬታ እዚኣ ሎማዓንቲ ሰዓት 5:30 PM እውን ኣነ ክደግማ እየ። ካልእ ሰባት እውን ኣለዉ ብውሽጢ እቶም ኣፕላይ ዝገብሩ ሰባት እውን ብዙሕ ናይ ክገብርዎ ምዃኖም ኢና ተረዳዲእና ዘለና። ኣድሓነት ዝበለትና ፅቡቅ ኣላ ማለት ፅቡቅ ኣላ እንተየላን ንሳ በፂሓተላ ፅቡቅ ኣላ፣ ግን ንሕና ከዓ ክንቅፅሎ ኢና። ሕጂ ነዚኣ ኩልኹም ኣበይ ከድኩም ትሓቱ ንዝብል ሕቶ ናብ ኣየሸር ክገብረኩም። ኩልኹም ሰዓት 5:30 ሎማዓንቲ እንድሕር ተሳቲፍኩም ደስ ዝበለኩም ሕቶ ክትሓቱ ትኽእልኹም። ኢን ፐርሰን ዋን ቱ ዋን እውን እንተዘይበሪሃ ሎማዓንቲ እታ ሕቶ እውን ኢን ፐርሰን ዋን ቱ ዋን ሓደ ሓደ እውን ክንቅፅላ ኢና ሓበሻ ኤዱኬሽን ማለት እዩ። እዚ ኢልኩምና ነርኩም፣ ፅሑፎም ኣሎ፣ ቴክስቶም ኣብዚ ኣሎ ማለት እዩ፣ ምሳይ ኣለኒ። እዚ ኢልኩምና ነርኩም፣ ሕጂ ከዓ ትቕይርዎ ኣለኹም። ምስኡ ዝኸይድ ሕቶታት ኣሎ። ንኣብነት ባክግራውንድ ቸክ ዝገበሩ ኸ፣ እቶም ኣፕላይ ዝገበሩ ኸ፣ እቶም ኦልሬዲ ነቲ ኢኒሻል ኣፕሊኬሽን ዝጀመርዎ ኸ፣ ካብ መዓስ እዩ? ካብ ዕለት 21 እያ ዘላ። እቶም ኣፕላይ ዝገበሩ ካብ ዕለት 20፣ ኤኒወይ ምስኡ ዝኸይድ ፎሎው ኣፕ ኮሽንስ ብዙሕ ክህልዎ እዩ እሞ ዋን ቱ ዋን ኮሽን እውን ክህልወና እዩ። ነዛ ጉዳይ እዚኣ ፅቡቅ ጌርና ክንፅርያ ኢና። ስለዚ ኣበይ ትኸዱ ንዝብል ሕቶ፣ ናይ ኩልኹም ሎማዓንቲ እንድሕር ትድልው ዝኾነ ነታ ሕቶ እውን ኣብዚ ክሰዳ ኣብዚ ተኣሽሙ። ኦኬ። ዌልካም ኮር ተኣቱ። ኣብዚኣ ምስ ከድኩም ኣሕዋት ሲምፕል እንታይ ኢና ክንገብር? ኣብዚ ኣፕላይ ክትከዱ ትኽእልኹም። ነዚ ጠቒስኩም ነዚ ናይ ሎማዓንቲ ንህለኩም እዚ ኣቴንዳንስ ናይ ኣፕሊኬሽን ሳፖርት ማለት እዩ። ኣብዚኣ እንድሕር ከይድኩም እዚኣ ክሊክ እንድሕር ጌርኩማ ሶ ኣብ ታሕቲ ትወርዱ ሬጅስተር ፎር ላይፍ ሎማዓንቲ ሰዓት 7:30 እዚ ብኢስተርን ታይም እዩ። በዚ ዘለኹዎ ግን 5:30 ማለት እዩ። ኢስተርን ታይም ሰዓት 7:30 እዚኣ ክሊክ እንድሕር ጌርኩም that's it። ነዚኣ እንድሕር ኣረው እዚኣ ክሊክ ጌርኩማ ሎማዓንቲ ጆይን ክትገብሩ ትኽእሉ። ኣነ ኦልሬዲ ተመዝጊበ ኣለኹ፣ ዝኾነ ሰብ እውን ክምዝገብ ይኽእል እዩ። ስለዚ ነዚኣ ትኸውን ነዛ ጉዳይ እዚኣ ሎማዓንቲ ከነንፅራ ኢና። እዚኣ so even though ዋላ ኣድሓነት ደኣ ትበለና ዋላ ሓበሻ ኤዱኬሽን እውን ይበልኩም፣ ነፍሲ ወከፍ ሰብ ባዕሉ ናይ ባዕሉ ፎሎው ኣፕ ክገብር ኣሎ። እዚኣ ኣብ ሰሙናዊ ኩሉ ሻዕ ላይቭ ኣለዉ እዞም ሰባት እዚኣቶም። ኣብ ሰሙናዊ ነገራት ይቀያየር ንዝብል ሕቶ ኩሉ ሻዕ ናይ ኢሚግሬሽን ነገር፣ ናይ ብሕልፊ ኣነ ዝሪኦ ናይ IRS ነገር፣ ናይ ታክሲ ነገር እንታይ ኢና ንብለኩም? ኩሉ ሻዕ ነገራት እንዳተቀያየረ እዩ ዝኸይድ። ሎሚ ከምዚ ይብሉኻ፣ ፅባሕ ከዓ ካልእ መፂኦም ከምዚ ክገብርዎ ይኽእሉ እዮም። ሶ ኩሉ ሻዕ ኣፕዴት እንዳገበርና ንኸይድ። ኣብዚ ክብል ከለኹ ግን ተገብረ፣ ኣፕላይ ተገብረ፣ ቅድሚ እቲ ዝብልዎ ዕለት፣ ቅድሚ ዝበልዎ ንብዙሕ ንዕኡ ኣይፀልዎን እዩ። ኣብ ዝኾነ፣ ኣብ ማንም ማለት እዩ። እንታይ ደኣ ሕጊ ይቕየር እዩ። ኩሉ ሻዕ እዚኣ ካብዚኣ ነይራ፣ ካብዚኣ ከዓ ትኸውን እያ ትብል። ስለዚ እዚኣ ኣሮ እዚኣ ክሊክ እንድሕር ጌርኩም ክትምዝገቡ ትኽእሉ ኢኹም ዳይሬክትሊ ማለት። ሕጂ ንኣብነት ኣነ ተመዝጊበ ክሳብ ዝኾንኩ ፀገም የብለይን። ኦልሬዲ ጆይን ገይረ፣ ናብ ኢሜልኩም ከይድኩም ተመዝገቡ። እንታይ ኢልኩም ትሓቱ ሕቶ ንዝብል ሕቶ፣ ናብታ ሕቶ ዘዳለኽዋ፣ let me bring that question in here። እዚኣ እያ ኣዳልያ ዘለኹ ብዛዕባ ማለት እዩ። ቀጥታ እትው ኢልኩም ኣሕዋት እንታይ ኢኹም ትገብሩ? እዚኣ እትው ኢልኩም ድሮፕ ግበርዋ ነታ ኮሽን፣ ኣይትደንጉዩ፣ ጠቕላላ ኣይትደንጉዩ። ምክንያቱ እንታይ ኢና ክንብሎ፣ ኣጠማጣም መዓት ሕቶታት ክሳብ ዝኣቱ እዚኣ በብደስ ዝበለኩም መልክዕ ቀይርዋ፣ ፀገም ኣይኮነን። ግን እዚኣ እታ ሕቶ ብዛዕባ እያ፣ ካልእ ኣይኮነን ማለት እዩ። እዚኣ ኣብዚኣ ሰይደልኩም ኣለኹ፣ ገሊእኩም ቀያይርዋ ድሓን፣ just whatever wording ከም ኣበይ ናይ ቃላትኩም ክትጥቀሙ፣ ኣበይኩም ከተዕርዩ እዚኣ ተጠቀሙዋ። ስለዚ እዚኣ ፕሩፍ ክንገብራ ኣለና ሎማዓንቲ። ስለዚ ምዚኣ ዝተኣሰር ግን ብዙሕ ሕቶታት ክህሉ ይኽእል እዩ። ገና ዘይንምልሳን ዘይበፃሕናያን ክሳብ ዝኾነት በዛ ኣድሓነት ሓፍትና ኢልሃና ዘላ ከዓ ክንቅፅላ ኢና። በዚ ኣጋጣሚ ንኣድሓነት ቴንኪው ክንብላ ማለት ኩልና። ኦኬ፣ ቁፅሪ 2። ኦኬ፣ ናብ ቁፅሪ 2 ነጥቢ ክንኣቱ ኢና ኣሕዋት። ሸር ገብረኩም። ቁፅሪ 2 ከዓ ንብዙሓት ሰባት፣ ብዙሓት ረቢሻ ኣላ፣ ንኩልና እዩ መፂና። ንዓኹም ጥራሕ ኣይኮነን። ኣነ ረኺበ እየ። ዝኾነ ሰብ ዳርጋ እቲ ኣፕላይ ዝገበረ መብዛሕትኡ ረኺብዋ እዩ፣ እታ ካልኣይቲ ነጥቢ ማለት እዩ። እንታይ እያ ትብል? ኣብቲ ኣብ ናትኩም ናይ ወልካም ኮር እቲ ዝገበርኩም ኣፕሊኬሽን ከፊትኩም ዳሽቦርድ ምስ ከድኩም ትረኽብዎ። ምናልባት ክደግመልኩም ነዚ ከዓ ክእል እየ። እንታይ ኢኹም ትኸዱ? ወልካም ኮር ትኸዱ። ክመልሶ እየ ነቲ ወልካም ኮር ንምምፃእ ማለት ዋላ ሓንቲ ፀገም ኣይኮነን። ሶ ኣብ ላዕሊ ኣፕሊኬሽን ዝብል ኣሎ። ኦኬ፣ ኣብዚ ምስ ከድኩም ሎግኢን ምስ በልኩሞ እዚ ኢሜልኩም ፓስወርድኩም ምስ ተጠቀምኩም ሎግኢን ምስ በልኩም ዳሽቦርድ ከርእየኩም ይሕዋት። እቲ ዳሽቦርድ ዘርእየኩም ቲንክ ይህልወኒ እዩ ይመስለኒ፣ ቅድሚ ሕጂ ገሊፀ እያ ነይረ። መስለንን። ኦኬ፣ ድሓን የብለይ ዘለኒ መሲልኒ እምበር። ኤኒወይ ድሓን ክትፈልጥዋ ትኽእሉ ኢኹም፣ ፀገም ዘለዋ ኣይኮነትን። ኣብዚኣ ምስ መላእኩም ኣብቲ ኢሜልኩም ክትርእዩ፣ ኣብቲ ተኣሽሙኩም ናብ ኢሜል ኮድ ክመፃኩም፣ ካብ ኢሜል ኮድ ምስ መፃኩም ከዓ ድሓርኡ ክትርእይዋ ኢኹም። እንታይ ኢኹም ትገብሩ ሕጂ? እዚኣ ነዚኣ ምስ ረኣኹም ኢና ንብል ዘለና። ሕጂ ነዚኣ ምስ ረኣኹም ናብታ ፖይንት ክኸይድ እየ። በዚ ሳይን ኢን ምስ ገበርኩም ኣብቲ ናትኩም ኣፕሊኬሽን ክሊክ ምስ ገበርኩም ነቲ ኬዝኩም ፎሎው ንምግባር እዚ ክትርእዩ ትኽእሉ ኢኹም። ትርእይዎ ኣለኹም ዶ? እዚታት ክትርእይዎ ኢኹም። እዚ ስፖንሰርሽፕ ናይቶም ሓሙሽተ ኢኹም እዚኣትኩም። እንታይ ኣላ? ረኣይዋ፣ እዚኣ ግሪን ኣላ፣ ቲክ ኣላ። ኣፕሎድ ናትካ ትሬኒንግ ሰርቲፊኬት ረኣይዋ፣ እንታይ ኣላ? እዚኣ ግሪን ኣላ። ሶ ፋር ትሓልፋ እያ ነዚኣ። እዚኣ ፕሮቫይድ ዩር ፕረፈረንስ ናትካ ከዓ እዚኣ ግሪን ኣላ። ረኣይዋ፣ እዚአን፣ እዚአን፣ እዚአን እንታይ ኮይና ኣላ? እዚኣ ረኣይዋ፣ ኣድ ረፊጂ ኢንፎርሜሽን መፅያ ኣላ ኣብ ኩልኹም ሞስትሊ። ኣነ ከምኡ ኣጋጢሙኒ ኣሎ። መዓት ሰባት ኢኹም ሰይድኩምለ ብዛዕባ እዚኣ። ንኩልኹም ሓደ መዓልቲ ቪድዮ ክገብር ስለ ዘለኒ እየ ነዚኣ፣ ዋላ እውን ኣብኡ ተዛረብኩ። እንታይ እዩ ቪድዮ ገይረ ከምፅእ ኣለኒ ነዚኣ፣ ምክንያቱ ነፍሲ ወከፍ ክትምልሰሉ ኣይትኽእልን ክሳብ ዝኾንካ ማለት እዩ። ይቕረታ ኣሕዋት፣ እዚኣ ሶሪ፣ እዚኣ ቁርብሲ ናብ ስራሕ እንዳሰራሕካ ክሳብ ዝኾነ ማለት እዩ። ሶ ኦኬ፣ ስለዚ እዚኣ እንታይ እያ? ነዚኣ ከዓ ሓንቲ ንፍዕቲ ሓፍትና፣ ስማ ደሓን ስለ ክጠቕሳ ኣይደልን እየ፣ ስለ ዘይነገረትኒ፣ ከምዚኣ ኢላ ምስ ሰደደትለይ ኣነ ብዝመስለኒ ከምዚ ግን do you have time እሞ ከይዳ ተራኺባ ዋን ቱ ዋን ረኺባ መልሲ ሒዛትልና መፅያ ኣላ። ናታ ፅሕፍቲ ከዓ ከርእየኩም እየ ኣብዚኣ ማለት እዩ። ሶ መጀመርያ ከምዚ ዓይነት ሕቶ እንተመፂኡኩም፣ እዚኣ ተቐዳመይቲ ኣብ ሜን ገይረያ ዘለኹ፣ እቲ ረፊጂ ናትኩም ካረንትሊ ሎኬትድ ኣበይ እዩ? ኢትዮጵያ ክብለካ ክእል እዩ፣ ኡጋንዳ ክብለካ ክእል እዩ፣ ወትኤቨር ኣበይ ኢኻ ኣፕላይ ጌርካ ዘለኻ፣ እስራኤል ክብለካ ክእል እዩ። እዛ ሕቶ እዚኣ ኣብ ሕቶ መጀመርያ ሕቶታት ክትመልኡ ከለኹም፣ ኣብቲ ፎርም ክትመልኡ ከለኹም ኣብ መጀመርያ እንተዘይመሊእኩማ እዚኣ ቁርብ ትሪክ እያ። እንታይ ዝብል ዘለኹ፣ እዚኣ ብርትዕ ዝበለት እያ። ምክንያቱ እቶም ረፊጂ መጀመርያ ክትመልኦም ከለኻስ ሰጊርካያ ዲኻ እዛ ሕቶ እዚኣ? ሓደ ዋላስ ኣይነበረት እንድያ? ቴክኒካሊ ኣነ ክመልእ ከለኹ እንታይ ኣጋጢምሃኒ መሲልኩም? ኣይመፀትለይ እዛ ሕቶ እዚኣ መጀመርያ። ድሕሪ ንብዙሕ ንኩሉ ምስ መላእኩ ሴቭ ምስ ገበርክዎ ኣብ ሰከንድ ደይ እዚኣ ሕቶ እዚኣ መፂኣትኒ። I don't know why። እንድዒ ኖቲስ ገይረ እያ ተረዲኣሃኒ እያ ንዓይ። ስለዚ እቶም ረፊጂ ኣበይ ከም ዘለዉ ናይ ኩሎም ናቶም ዝገበርካዮም 10 ድዮም ሽዱሽተ ድዮም ወላ ሓሙሽተ ድዮም እዚኣ ኣበይ ይርከቡ ምስቲ ናትካ ባክግራውንድ ምስቲ ዝመላእካያ እያ ትሰራራዕ ንሱ እያ። ስለዚ እዛ ሰብ እዚኣ በዚኣ ዝሰደትለይ ንኣብነት ናይ ኢትዮጵያ ረፊጂ እዮም ንስዋ እዚኣቶም። እዚ ረፊጂ currently located in Ethiopia። So yes ካይበልካያ እዚኣ እንተሓሊፍካ ክብድ ዝበለ እያ። እንተ ነይራ ሽዑ ሕዝኒ እንተ ነይራ ሽዑ ምናልባት እዚኣ ኩሉ ሳብሚት ኣይተሕልፈካን እያ ኣሕዋት። እዚኣ ቀያሕ ትሪእዋ ዘለኹም ኩሉ ሻዕ እዛ ቀያሕ እዚኣ ትሪእዋ ዘለኹም እዚኣ እንተልያታ ኣብ ዝኾነ ሕቶ ኣብ ዝኾነ ኣፕሊኬሽን ኣብ ዝኾነ ኣፕሊኬሽን ክትከይድ ኣይትኽእልና ክትቀፅል ኣይትኽእልና። ስለዚ እዛ ሰብ እዚኣ ዝሓይታትኒ ካሊኣ ምናልባት እዚኣ ካይመፀት ኣቐዲማ ኣፕላይ ገይራ ኣላ በሃላ እየ። እዚኣ ኣይነበረትን ክትከውን ትኽእል። I don't know why። ሕጂ እዚኣ ከዓ እዚኣ ሕቶ እዚኣ ምዚ ናይ ለንቀነ እንተመፂእኩም ኣልዩ ቁርብ እዚኣ እንታይ ክትከውን እያ? ኣትሊስት ነገራታ ምፅፋፍ ከድሊ ማለት እዩ። እዚኣ እንተመፂኣትኩም I don't know ክብር ክትብል እያ። ንምንታይ ሶሉሽን ኣለና እታ መወዳእታ ክመፂና ድሓን። ካልእ ነዚ ሓድሽ ንብሎ ዘለና ኣባይ ተወስኸ ኣነ ዝረኣኽዎ እዚኣ ተወሲኻትኩም ኣላ። ኩሉ ሻዕ ኣሕዋት ትሪኦ ኣለኹም ዶ? እዚኣ ፅሕፍቲ እዚኣ እዛ ዲስክሪፕሽን ትብልን እዚኣ another type of group ትብልን ኣብ ነፍሲ ወከፍ እቶም ዝመላእኩሞም ሰባት እዚኦም ከዓ ኣባይ ዘጋጥመኒ እንታይ እዩ? እቶም ትሕቲ ዕድመ እቶም ኬዝ ዘይፀሓፍኩምሎም ኣይተረኣየን ኣባይ። እቶም ኬዝ ማለት ሲ ንኣሽቱ ትሕቲ ዕድመ እንድሕር ኮይኖም ኬዝ ኣየድልዮምን እዩ። ክልተ ሕቶ ኣለዋ ክንምልሰን ከምታ ትፈልጥዎ ኩሉ ሻዕ። ስለምንታይ ካብ ዓድኻ ወፂኻ ወይ ከዓ ናብ ዓድኻ ከዓ ስለምንታይ ተመሊስካ ዝብል ኣብቲ ኬዝ ኣሎ። ኣብዚኣ ትፈልጥዎ ኢኹም ካብ 500 ስለምንታይ ክሳብ ሓደ 990 ይኸውን ካራክተር ክንፅሕፍ ከም ዘለና ንፈልጣ ኢና ኩልና። ካብ ዓድኻስ እንታይ ኣውፂእካ ትብል እንተተመለስካ ኸ ትብል ከዓ ልዕሊ 200 ከባቢ ከዓ ካራክተር ክንፅሕፍ ከም ዘለና ኩልና ንፈልጣ ኢና። ነዚኦም እቶም ናተይ ኣነ ዝመላእክዎም ሕጂ ትሕቲ ዕድመ ነበርዎም። እታ ዕለት እታ ዕድመ ኣይፈልያነ ካብ ክንደይ ዓመት እያ ጠጠው ኣቢልሃና ኣይዝክረኒ። ናይቶም ምልክት ኣይገበረትለይ። ኣብቶም ካልእ ኣብቶም ኬዝ ዝፀሓፍኩሎም ሰባት ግን እዚኣ ምልክት እዚኣ መፅያትኒ። ነፍሲ ወከፍ ሰብ እውን ከምኣ መፅያትኩም። እዚ ንኣብነት ብሰባት ዝመፃኒ። ስለዚ ናትኩም እዚኣ ነጥቢ እዚኣ መሊኦም ኣለዉ፣ እዚኣ መሊኦም ኣለዉ። ኦኬ፣ ነዚኣ ቴክኒካሊ ኣነ ኣትየ ፈቲነ፣ ኣብዚ ክሪኦ ፈቲነ። ኣብዚ ማንም ክሊክ ክትገብር ኣይትኽእልን፣ ኣይህበካን እዩ፣ ኣለዋ ኣይገብረካን እዩ። እንታይ ደኣ እዚኣ ስለ ዘይረኣኽዎ ናይዚኣ ስክፍታ ኣለሃኒ። ነቶም ከምዚኣ ዝመፃትኩም ደሓን በይና ክንዛረብ ኢና። እዚኣ ዝመፃትኩም ግን ጀነራሊ እቲ ኢንፎርሜሽን ናቶም ወይ ከዓ እቲ ሶፍትዌር ናቶም ኣፕዴት ይገብርዎ ኣለዉ። ኦኬ፣ ክንቅፅላ ኢና። ሶ እዚኣ መልሲ መፅያትኒ ካብኦም ልክዕ ማለት እዚኣ ሰደድለይ ንዓይ ብውሽጢ እያ፣ ግን እዚኣ ተፃሒፋ ሰላም ከመይ ኣርፊድካ ደስ በለ ኢላ ፅሒፋትኒ። ምክንያቱ እዚኣ ኮሽን ስለ ዝፈጠረልና ሕጂ ምስቶም ናይ ወልካም ኮር ስታፍ ሚቲን ነይሩኒ ኢላትኒ። ኦኬ፣ ፅቡቅ ሚቲን ነይርዋ። ቤዚካሊ እንታይ ኢላ እያ ገሊፃትላ? እንድሕር ዝኾነ ምዕራይ ደልዮም ኣብ ቅድሚ ሕጂ ቪድዮ ጠቂሰላ እየ፣ ጠቂሰ እየ ኣሕዋት። እንድሕር ዝኾነ ኣብቲ ኢንፎርሜሽን ኣብቲ ኣፕሊኬሽን ናትካ ኣብቲ ገለ ምናልባት እዚኣ ትኸውን ንኣብነት ንበላ እንድሕር ዝኾነ ምትዕራይ ደልዮም ናቲ ኣፕሊኬሽንኩም ኢላታ ኢሜል ክሰዱልኩም እዮም። ናበይ? ናብቲ ፕራይማሪ ኮንታክት፣ ናብቲ ሓለቓ። እቲ ሓለቓ ዘለኻ፣ እቲ ሓላፊ ዘለኻ ናይቶም ሓሙሽተ ሰባት ናብኡ ኢሜል ክመፃካ እዩ። ስለዚ እዚኣ ኣዲሽናል ኢንፎርሜሽን እንተደልዮም ኢሜል ክመፃኩም እዩ። ናበይ ክመፅእ እየ? ናብ ሰብ እዚ፣ ናብዚኣ ቀዳመይቲ እዚኣ ዝመፀትኪ። እዚኣ ዝመፀትካ ኢሜል እንድሕር መፂካ ኣሎ፣ this is the most important። 5 መዓልቲ ኣለዋኻ ኣኮርዲንግ እታ ንዓይ ዝመፀትኒ ሓበሬታ፣ እታ ሸዓ ዝበለትኒ። ነዚኣ ቲክ ጌርካ ክትምልሳ። ምናልባት ከምተን ካልእ እንድሕር ኣለው ዘይትገብረካ ኮይና፣ ዝኾነ ክሊክ ክትገብር ዘይትኽእል እንድሕር ኮንካ ከምዚታት something not right። ነዚ ከምዚ ዝመፀቶ ሰብ እንታይ እየ ሪኮመንድ ዝገብረሉ? ዋን ቱ ዋን ሚቲን የድልየሉ። ምክንያቱ ኢምፖርታንት እዩ። ረፊጂ ካሲ የስ ኦር ኖ ክትብል ኣለካ። ኣብ ኢትዮጵያ ድዮም ኣይኮነን እዮም። እዞም ከምዚ ከማይ ዝመፃትኩም፣ ከምዚታት ዝመፃኩም እንተኮይኑ ግን እንታይ ኢላ መሊሳትላ ሽዑ ነለካ? She also said ኢላትካ ምስቶም ናታ ቲም እውን ቸክ ክትገብር ምዃና እያ። ናይዚ ኣዲሽናል ረፊጂ ኢንፎ ዝብል ኒድድ ኣካውንት ሲ ኣብ ደሽባር ቸክ ክትገብር ምዃና እያ ፈሊጣ። ሶፋር ግን እንድሕር ዝኾነ ነገር ደልዮም ግን ነቲ ፕራይማሪ ስፖንሰር ነዚ ንብሎ ዘለና ሓላፊ ኢሜል ጥራሕ ስለ ዝገብርዎ፣ so ብዛዕባ እዚ ሲ just request additional no worry, like They don't reach out to you by email. So that means basically you don't have to worry for now ማለት እዩ። ከሕፅራ ከፅፋ እዚኣ ኢሜል ዝኾነ ሓበሬታ እንተደልዮም፣ ዝኾነ ነገር ሚስ ጌርካ እንተኢሎም ኢሜል ተሰይዶምልካ ናብ ኢሜልካ ቀልጢፍካ እቶ ተጋላበጥ ማለት እዩ። ኪንኡ ግን ኢሜል ተዘይሰይዶምልካ እዚ የዕርዮ እዚ ግበሮ ንዝብል ግን ኣፕዴት ናቶም እዮም ዝገብሩ ዘለዉ ዝብል ሕቶ እዩ ዘለና። ስለዚ ነዚኣ እውን ሎማዓንቲ ነዛ ሕቶ እዚኣ እውን ሒዝናያ ክንቀርብ ኢና። ኣብታ ቁፅሪ 2 ዘላ ሕቶ እዚኣ እውን ድሮፕ ክገብራ እያ። ክልቲአን እዘን ሕቶ እዚአን ድሮፕ ክገብራ in case they have to clarify this፣ ክሊር ክገብሩልና ኣለዎም። Whatever ንሕና ሕጂ ንዛረቦ ዘለና በዛ ናይ ዋን ቱ ዋን ዝረኸበታ ሰብ ንብል ዘለና ኢሜል ክሳብ ዘይገበሩልኪ ንሱ እውን ኣንኣብል ክሳብ ዝኾነ ኣብ ብዙሓት ሰባት መፂእኩም ኣሎ። Period. So I hope these two points are clear. ንፁራት ኮይነን ክኾና ተስፋ ይገብር። ኣብዚአን ሕቶ ተሊኩም ድሓር ኣብ መወዳእታ ፅሓፉ። ኦኬ፣ ሳልሰይቲ ነጥቢ፣ ኣብ ዝሓለፈ ቪድዮ እንታይ ኢለ ነይረ? ሰርቲፋይ እንተኾንካ ወይ ከዓ ሳብሚት እዩ ዝብል ኣፕሊኬሽን ኣሎ። ናይ ገሊእኩም application is under review ዝብል ኣሎ። That means እቶም ዌልካም ኮርፕ ቲምስ ናትካ ኣፕሊኬሽን ይርእይዎ ኣለዎ። ስለዚ ከምዚ እንድሕር ኣሊኻ ሪቪው ይገብሩ ኣለዎ። ስቴፕ ደረጃኻ ክትፈልጣ ዘለካ። So ኣብዚኣ ሰርቲፋይ ዝብል ምስ ሰደዱልካ it's done። ናቶም ወዲኦም ናብቲ ትራንስፈር ዝኸውን ዝምልከቶ ኣካል ናይ ረፊጂ ሓሊፉ ኣሎ። እቶም ሰባት ረፊጂ ምዃኖም ፈሊጦሞም ብቑዕ ዝኾነ ዶኪመንት ሰዲዶም ኣለዉ። So ንኣብነት እዚ ንብሎ ዘለና ከምዚ ሕጂ ኣድ ኢንፎርሜሽን ዝብል መፂኡ ዘሎ ሲ ዋላ ሰርቲፋይ ተገብሩ እዮም። እቶም ሰርቲፋይ ተገብሩ እዮም ተሰድዎም ዘሎ። ኦልሬዲ ዌልካም ኮርፕ እንድሕር ወዲኦም ኮይኖም ኣሕሊፎሞም ሰርቲፋይ ተተጌርካ ኣብዛ ነጥቢ እዚኣ ካብኦም ሓሊፉ እዩ። ካብኦም እንዳሓለፈ ግን ናቶም ኣፕሊኬሽን ኣፕዴት ይኸውን ክሳብ ዝሃለዎ ጥራሕ እዮም ነዚ ኣፕዴት ግበርዎ ዝብል ዘሎ ማለት እዩ። ስለዚ እንታይ እብል ዘለኹ፣ እዚኣ ነጥቢ እዚኣ ከዓ ክትሕዝዋ ደስ ይብለኒ። ኣፕሊኬሽን ናትኩም ኣንደር ሪቪው እንተኢሉ ሪቪው ይገብርዎ ኣለዉ። ኣፕሊኬሽን ሳብሚት ጥራሕ እንተኢሉ ግን ገና ኣይበፅሕዎን ዘሎ። ኣፕሊኬሽን ሰርቲፋይ ተልዩ ግን ተመሊስኩም ነታ ቪድዮ ብዛዕባ እዚኣ ዝገለፅክዋ ኣላ፣ ንዓ ተመሊስኩም ረኣይዋ። እቲ ስቴፕ እንታይ እዩ? ኢሜል ክመፃኩም ኣሎ። ኣብዚ ኢሜል ክመፃኩም ክኽእል ኣሎ ሰርቲፋይ ከም ዝኾነ። ኮንግራ፣ እንቋዕ ሓጎሰካ፣ ብኣና ወዲኡ ናብ ትምልከቶም ናይቶም ናይ ረፊጂ ፕሮሰስ ገብሩ እዮም። ሽዑ ክድወሎም ጥራሕ እዩ ዘሎ ካብዛ ሰዓት እዚኣ ማለት እዩ። ራብዐይቲ ነጥቢ፣ ኦኬ፣ መልእኽቲ ካብ ተኸታተልትና። እዚኣ ከዓ ሰዶምልና። እዚኣ ከዓ ነዚኣ ትኸይዳ ናይዚኣ ሪቪው ሰርቲፋይ ትብል ምስ መፀቶ ሰብዚ ኣብ ወርሑ ዘይመልእ ኢሉ፣ ኣብ ሓደ ወርሒ ዘይመልእ ሲ እንታይ ኢሉ ሰርቲፋይ ምስ ኮነ፣ ድሕሪ ሰርቲፋይ ከዓ ኣፕሊኬሽኑ ሳብሚትድ ገይርዎ። እቲ ናቱ ረፊጂ ኣብ ኡጋንዳ እዩ ዘለዎ፣ ግን ካብ ኬንያ ተደዊልዎም ኮንግራ። ሕጂ እንድሕር ሰርቲፋይ ተባሂሎም ኮይኖም ናትካ ረፊጂ ሞስትሊ ንኢትዮጵያ ካብ ኬንያ እዩ ዝድወሎም ፈልጥ እየ። ንኡጋንዳ እውን ካብ ኬንያ ተደዊሎም ኣሎ ማለት እዩ። ካብ ኬንያ ክድወል እዩ። So ነቶም ናትካ ፕራይማሪ ኮንታክት ኣብ ኣፍሪቃ ዘለዉ እቶም ረፊጂ እንድሕር እቲ ኣፕሊኬሽን ሰርቲፋይ ኮይና ምሳኻ ርክብ የብሎምን። ምስቱ ረፊጂ፣ ምስቲ ፕራይማሪ፣ ምስትኡ ሓላፊ ጌርካዮ ዘለኻ ጥራሕ እዩ ዘለዎም ርክብ። ስለዚ ምድዋል ጀሚሮም ኣለዉ። ክድውልሉ ምዃኖም ቴሌፎኖም ድዩ እቲ ዝጥቀምሉ ኮንታክት ኢሜል ድዩ ክቕይሩ ይብሎም። ብስነ ስርዓት ቴሌፎኖም ክካተተሉ ኣለዎ። So far እዚ ናይዚ ሰብ እዚ ኣብ ውሽጢ ሓደ ወርሒ ኩላ ተመሊኣስ ተደዊልዎ። ኮንግራ፣ እንቋዕ ሓጎሰካ። ኣስማቶም ክንጠቕስ ኣይንደልን። መጀመርያ ኣብዚ ሰለስተ ዓይነት ሰባት እዮም ኣብዚ መፂኦም ዘለዉ። ስለዚ እንታይ ኢና ዘለና ሕጂ እውን ኣሕዋት ብሓበሬታ እዩ ዝኸይድ። እዚ ሓበሬታ ክሳብ ዝኾነ ነቶም ንኢች ኢንዲቪጁዋል እንታይ ኣጋጢሞ ክንፈልጦ ኣይንኽእል ኢና። እንድሕር ናይ ነፍሲ ወከፍ መፅእ ኣልዩ ግን ናብ ኩልና ክመፅእ እሞ ብሓበሻ ሓበሻ ኤዱኬሽን ከዓ ጥርንፍ ኣቢሉ ከመሓላልፎ ከሎ that means ካልእ ንመሃር። So ራብዐይቲ ነጥቢ፣ እቶም ሰርቲፋይ ተባሃልኩም ተዳለዉ። ክድወሎም ክኽእል ኣለዎ። ብኬንያ ብገለ እዩ ዝድወሎም። ንገርዎም ብስነ ስርዓት ክኸዱ ኣለዎ ማለት እዩ። ናታን please can you step out? Alright, this is ኣርባዕተ ነጥቢ ማለት እዩ። So ነቲ ሓንቲ ሕቶ እንደገና ክሰደልኩም። This one thing was yes. Now, did you change it to no? No, I didn't change that. Then who changed to no? Hey, Nathan, I'm a little busy. Thank you. Go. Okay. እታ ካልኣይቲ እውን እዚኣ ክሰዳ ማለት ክልቲአን ክንፅራ ዘለወን ሕቶ እየን። ማለት ተደሊኹም ከም ደስ ዝበለኩም ጌርኩም ፀሓፍዎን ማለት እዩ። Why there isn't there? Especially ኣንታ ኣብ ሬፊጂ ድዮም፣ ሶሪ፣ ኣብ ኢትዮጵያ ድዮም፣ ኣብ ገለ ድዮም ዝብል ዝመፃካ ሕቶ you need that very concern question እያ። ምክንያቱ ኣብቲ ሕቶ ተመሊኣ ክትከይድ ዘለዋ። ሬፊጂ ካስ ኣበይ ምህላዎም ሲ ሕቶ እዮም ፈጢሩልካ ዘሎ። ስለዚ እዛ ከምዚኣ ዝመፃትካ you need at least one to one ክትረኽቦም ፈትን። ብኣትሊስት ነዚኣ ሶልቭ ክትገብራ ይምሕፀነካ። ሕጂ እውን ድሕሪ ሕጂ እውን ሓበሻ ኤዱኬሽን ሓበሬታ ኢና ንህብ ኣሕዋት። እዚ ንህበኩም ፅባሕ ንጎ ክቕየር ይኽእል እዩ። ኩሉ ሻዕ እዚኣ ክትሕዝዋ ደሊ ኣብ ሓበሻ ኤዱኬሽን ዘለኹም ምሳና ዝተብሉ፣ ስፔሻሊ ኣብ ናይ ታክሲ ቀረፅ፣ ኣብዚ ናይ ጋቨርንመንት ነገራት ሎሚ ነይሩ ፅባሕ ክቕየር ይኽእል እዩ፣ ድሕሪ ፅባሕ ክቕየር ይኽእል። እዚ ጉዳይ እዚ ከይድ ዘለዎ ንስቶፕ ክኸውን ይኽእል እዩ። ስለዚ ቀዲሙ ዝረኣየ ቀዲሙ ይዕወት እዩ። እንደገና እውን ካልእ ከዓ ኩሉ ሻዕ ኣፕዴት እንዳገበርና ኢና ንኸይድ። እዚ ኣፕዴት ግን ብውልቂ ዝመፅእ ኣይኮነን። ከምዚ ሕጂ ትሰዱልና ዘለኹም ብውሽጢ ሓበሻ ኤዱኬሽን በዚ ፌስቡክ፣ ወልካም ፌስቡክ። So this is ደስ በለ ተስፎም። በዚኣ እንድሕር ሰዲድኩምልና እቲ ብውሽጢ we are okay። ንኩሉ ብፅሑፍ ተሰዲድኩሞ ሕቶ ተኮይኑ፣ ካልእ ካልእ ተኮይኑ፣ ዋላ ሕቶኹም ተዘይመልስናልኩም፣ እቲ ኢምፖርታንት ንኩሉ ሰብ ዘማእክል ሕቶ እንድሕር ኮይኑ ግን ኣብዚ ውፅኢና ክንምፀ ኢና። ሓደ ካልኣይ ነገር ከዓ ስቴፕ እንድሕር ከይድኩም ንዓና ኦኬ እዚ ንሓበሬታ ንህዝቢ የድልዮ ኣሎ፣ እዚ ንዓና በፂሕና ኣሎ፣ ሬፊጅና ዝተባሂሎም እዚ ተፀዊዖም ኢሎም ድሕር ሰዲድኩምልና ከዓ please help us። ኣብዚ ብጣዕሚ ኢና ሓገዝ ንደሊ። ኣስማትኩም ኣይነውፅኦ ኢና። ሕጂ ንኣብነት ናይ ሰለስተ ሰብ ኣውፂና ስም ኣይጠቐስኩን፣ ተጋግየ ተዘይኮይነ እምበር ኣይጠቐስኩን እየ ዝብል፣ ዋላ ሓበሬታኹም እውን ኩሉ ኤዲት እንዳገበርኩ የውፅአ ማለት እዩ። ስለዚ we need that and thank you። ናይ ሎሚ ዝነበረና ኣብዚ ክኣክል እዩ። ምናልባት ሕቶታት ተሊኩም ምስኡ ዝኸይድ ክንምልስ ማለት እዩ። Thank you። I get the case number so far. Nothing is just hearing. Priority will be children, women, and disability. Okay. Yeah. ዘካርያስ እንታይ ዝብለና ዘሎ፣ እቲ ኬዝ ናምበር ረኺቡ ዘሎ so far nothing። ሰምዖ ዘለኹ ፕራዮሪቲ ግን ንችልድረን፣ ደቂ ኣንስትዮን ዲስኣቢሊቲን ዝብል። I don't know that። ማለት ሲ እቲ ዲፐንድ እዩ። By the way፣ ንኣብነት ኣነ ዝፈልጦም ኣፕላይ ዝገበርናሎም ተሓገዝናሎም ኣብ ወርሒ ሓደ ተገብሩ ሰርቲፋይ ተባሂሎም ኣብ ቀረባ ግዜ ወርሒ ዝሓለፈ ጀሚሩ ምስ በልና ዲሰምበር ወርሒ 12 ኣፕላይ ዝገብሩካ ክሳብ ሕጂ ዋላ ሓንቲ የለን። ኢቭን ሪቪው እውን ኣይበልን ዘሎ ተኣሽሞም። So እቲ ዲፐንድ እንታይ እዚ ከምቲ ኬዝ ምሽ ኣለካ። ሕጂ ለሰይ እቲ ፋይል ብዙሕ ኮይሎ ከምኡ ዝበልና ልዕሊ 9000 ኣከባቢ ኬዝ በፂሑ ኣሎ ኢና ኢልና ኣብ ዝሓለፈ ቪድዮታትና ማለት እዩ። ልዕሊ 9000፣ 10,000 ይኸውን ሰብ ኣፕላይ ገይሩ ዘሎ ብኣና ማለት እዩ። በቶም ረፊጂ ኮነን ብኣና፣ እቶም ረፊጂ ግን ሓንደ ኢኻ ጌርካ ማልቲፕላይ ክኸውን ኣሎ ብኡ ናምበር ማለት እዩ። So እቲ ኬዝ ናምበር ዝወሰዶ ሰብ እዩ እንታይ እዚ ዘለኹ። ለሰይ እንድሕር ኣነ ኦፊሰር ኮይነ ናባይ እንድሕር መፂኡ ሃው ፋስት ኣነ ከንደ እየ ተሰሊዑ ክኸውን ይኽእል እዩ። ስለዚ ናይ ገሊኦም ደንጓያት ክኾኑ ይኽእሉ እዮም፣ ናይ ገሊኦም ቅልጡፋት ክኾኑ ይኽእሉ እዮም። ስለዚ I don't think so በቲ ሪጋ ዝኸዱ ኣይመሰለንን ኣብዚ ጉዳይ እዚ ማለት እዩ። Thank you። Alright, just I got back partial of my application that recently added some questions ደስ በለ። Yeah, that's the question number 2። ንሳ ኢና መውስ ንጠቅሳ ፀኒሕና። So this is very serious, especially እቶም ዓዲ ናይ ኢትዮጵያ ድዩ ገለ ድዩ ዝመፃኩም very serious ክትሕዝዋ ደስ ይብለኒ። እቶም ካልእ ከምዚ ካልእ ጀነራሊ ናይ ብዙሓት ሰባት ዝመፀ እንድሕር ኮይኑ ግን we'll find out today፣ ግን it's not a big deal ከምቲ መልሲ ዝሃበትና ንሓፍትና ከይዳ ማለት እዩ። Okay, this question is that ካብ ዝምዝገብ ክልተ ወርሒ ገይረ ኣለኹ። ኮንግራ ከምዚ ዘለኻዮ ኣይመፃንን፣ እንታይ ክገብር ኣለኒ? You need contact ክትገብሮም ትኽእሉ ኢኹም። By the way እዚኣቶም ኣብቲ ናይ ወልካም ኮር ከይድኩም ኣሕዋት ኮንታክት ኢንፎርሜሽን ኣሎ። ስለዚ ሲ ኣፕዴት ናተይ ኢንፎርሜሽን ኢልኩም ክትሓትዎም ትኽእሉ ኢኹም። Very much ኣብቲ ናይ ወልካም ኮር እንድሕር ኣብቲ ታብ ከይድኩሞ ኣብኡ ኣሎ ኮንታክት ኢንፎርሜሽን ዝብል። So ኣብኡ ኣብቲ ታሕቲ if you have having trouble signing and email up, let me see that. ኣበይ usually ብታሕቲ እዩ። Okay, let me share to you። እዞም ማለት ነዊሕ ዝገበረ ኣፕሊኬሽንኩም ካልእ ካልእ እንድሕር ኮይኑ you can still always mostly ዝኾነ ኣፕሊኬሽን ኣብኡ ከለኹም ንክትፈልጥዎ እውን ዝኾነ ነገር እንድሕር ኣልዩ እቲ ናቶም ናይ ዝኾነ ሰብ ኮንታክት ኢንፎርሜሽን ናይቲ ካምፓኒ ናይ ደስ ዝበሎ usually ኣብ ታሕቲ እዩ፣ ኣብ ወይ ታሕቲ እዩ ኣብዚ ንህለኩም ትሪኦ ኣለኹም። ስለዚ questions contact welcomecorps.org ንዝኾነ ሕቶታት ተሊኩም በዚ ኮንታክት ክትገብርዎም ትኽእሉ ኢኹም። ኣብቲ ናይ ኣፕሊኬሽን ቁሩብ ሽግር ተፈጢሩልኩም ከዓ ኣሕዋት ኣብቲ ናይ ኣፕሊኬሽን ሕቶታት ተሊኩም ካልእ ካልእ እውን ኣብኡ ከምፅኦ ኣለዎ። ኣብቲ ኣፕሊኬሽን ክሊክ ምስ ገበርካያ ሎግኢን ምስ ገበርካ should be there somewhere there። ኣብዚ ኣለኩም application@wellcome.org። ሕጂ ይድንጉዩ ከዓ እዮም፣ ቅልጡፋት ኣይኮኑን፣ ቀልጢፎም ኣይምልሱን እዮም። I'm sorry፣ እዚ ልዕሊ ዓቕምና እዩ፣ ግን በዚ ገርኩም ኮንታክት እንዳገበርኩም ክትሓትዎም ትኽእሉ ኢኹም ማለት እዩ። ካልእ እዚኣ ተቐዳመይቲ ሕቶ እያ፣ ከም ወያ ዝበልናያ ኣሕዋት፣ እዚኣ ተቐዳመይቲ ሕቶ እያ። ምክንያቱ that is the most important at this time። ብዙሕ ሰብ እዩ ካልኣይ ሳልሳይ ተመዝጊቡን ዝገብር ዘሎ። እቶም ዝገበርኩም ሽግር የብልኩም፣ እቶም ብሕጂ ክትገብሩ ግን we have a question this ማለት እዩ። እታ ካልኣይቲ ሕቶ ከዓ ከም ወያ ዝበልናያ ከዓ እዚኣ ከዓ ቀሪብናያ ዘለና ከም ሓበሻ ኤዱኬሽን። Okay, this was in the beginning. Oh, okay. ኣብ መጀመርያ ማለት እዩ። Okay. I got back partial of my application that this. Well, if this in the beginning እንድሕር ኮይኑ are you able እንድሕር ኣብይኩም ኣሕዋት ከም ወያ ዝበልና እንድሕር ኣቲኹም ኣብቲ ኣፕሊኬሽን ክሊክ ክትገብሩ ድዩ ካልእ ክትገብሩ እንድሕር መሰል ዘይብልኩም ኮይኑ ወይ ከዓ እንድሕር ልዕሊ ዓቕም ኮይኑ እንድሕር ይኣበኩም ኮይኑ there is something you have to contact them። ተኣዝቡ ዘለኹም መሲልኩም ሕጂ ጀነራሊ ንኩልና መፂና ዘሎ ሽግር ኣይኮነን። ኣብዚ ቀረባ እዩ መፂኡ ማለት እዩ። መስሊ ኣብዚ ላስት ዊክ ይመፂኡ ባይ ዘ ወይ ዝብሎ ዘለኹ እቲ ካብ መጀመርያ ተመለሰኩም ሰባት እንድሕር ኣለኹም ኮይንኩም ኣብቲ ሕቶኹም ኣቲኹም እንድሕር ኮይኑ ግን you need to contact them። ኮንታክት ክትገብርዎም ኣለኩም ወይ ኢሜል እንተሰይዶምልኩም ከዓ ከይትሕልፍዋ። እታ ኢሜል እንታይ እያ ኢላሃና ብቀዳማይ ከም ዝረኣያ 5 መዓልቲ ዕድል ኣለካ ኢላ። ኣፕዴት ግበሮ፣ ቀይሮ ወይ ተተጋጊኹም ኣለኹም እዚ መልስዎ ኢልና እንድሕር ሰይድናልኩም 5 መዓልቲ ጥራሕ እዩ ዘድለኩም ዕድል ኢላ። ስለዚ እቲ 5 መዓልቲ ዘለሃካ ኦፐን ቀዲምካ ተን ዝዕረያ ከተዕሪ ክትክእል ኣለካ ማለት እዩ። ኣኮርዲንግ ግን ነዚ ክብል ከለኹ ግን ኣነ ኩሉ ሻዕ ኣሕዋት you think እዚኣ very easy እያ። One to one application ንክትረኽብዎም ነቶም ሰባት ብጣዕሚ ኢዚ ያ፣ ብጣዕሚ ኢዚ። ኣበይ ኢኹም ትኸዱ? ቅድሚ ሕጂ እውን ኢለ እየ፣ ክንደይ ግዜ እውን ክንብላ ኢና፣ ፀገም ዝበሃል ኣይኮነን። ንህለኩም ኣብዚኣ ከይድኩም ናብታ ኣፕሊኬሽን ትኸዱ። So watch in demand እዚኣ እንድሕር ክሊክ ጌርኩም ካልእ ቪድዮ ከምፃልኩም እዩ። So ኣነ ከም ተመዝገብኩ ከም ደበልኩ እዩ ዝኸይድ። ስለዚ እዚ ስምካ ገለመለኻ ኢሜልካ ምስ መፀ ነዚአን ሕቶ እዚኣ መሊስኩም ሳብሚት ምስ ገበርኩወን ኣብ መወዳእታ ናይታ ቪድዮ፣ ኣብ መወዳእታ ናይ ፍርቂ ሰዓት ድያ ገለ ዋላ ክትሓልፋ ትኹ፣ ኣብ መወዳእታ ናይታ ቪድዮ ኣለኩም። ከምዚ ብካሜራኻ ስኢልካ ታግ ትገብሮ ምሽ ኣሎ፣ ብካሜራ ስኢልካ ታግ ትገብሮ ኣፕሊኬሽን ዝህበካ ኣብ መወዳእታ ናይታ ቪድዮ ኣሎ። So እንድሕር እዚ ዝሃብናኩም ዝመሃርናኩም ኣብዚ ብቁዕ እንተዘይኮይኑ ሓደ ንሓደ ክትረኽቡና ትኽእሉ ከም ዝብል at the end of the video ኣለኩም። So ካሜራ ፒክቸር ጌርኩም ሞባይልኩም ኣብኣ ክሊክ ምስ ገበርኩማ እታ ኣፕ ናባኹም ክትመፅእ ትኽእል እያ። እታ ኣፕ ማለት እዩ፣ ነታ ኣፕ እንሽዑ ሳይን ኣብኣ within like 24 hours ኮንታክት ኣለኩም፣ one to one ኮንታክት ኣለኩም። ስለዚ እሳ እንድሕር ጌርኩማ ከዓ ተመራፂት እያ። ካልእ ወይ ኣለዋ እንድሕር ኮይኑ ነዚኣ ፋይንድ ኣውት ገብራ እሞ ናይታ ዋን ቱ ዋን ከምፃ ክፍትን እየ በይና ማለት እዩ። ኦኬ፣ ማይክ እንታይ እዩ ዘሎ? Okay bro, ኣብ the same state ንነብር but different city, Dallas and Houston, Texas ክንገብር ንኽእሎ? ኦኬ ማይክ፣ እንታይ እያ እዛ ሕቶ እዚኣ ኩሉ ሻዕ ትመፅእ። እንታይ እዩ ዝብል እቲ ሓበሬታ መሲልካ? ካብ 20 ደቂቕ ክሳብ 30 ደቂቕ ፍልልይ ክህልወኩም ኣለዎ እቶም ስፖንሰር ትገብሩ። ከማይ እያ ትብል እቲ ሓበሬታ። ስለዚ እዚ ካብቲ እዩ ንዓኻ ይምልከት ናትካ ትጥቀመሉ ሜላ ማለት እዩ። ግን ንስኻ ሲ ኣድራሻታትካ ቀረባ እንድሕር ኮይኑ ካብ 20 ደቂቕ ክሳብ 30 ደቂቕ። So Houston and Dallas is kind of far፣ ኩልና ከም ንፈልጦ ክሳብ ዝኾነ እንታይ ዓይነት ሜላ ኢኻ ትጥቀም? ንስኻ እንድሕር ስካብል ኮንካ ወይ እውን ገለ እንድሕር ኮንካ ኣብኡ ተኣሽሙ እንተዘይብልካ ሲ you can play around፣ ናይ ባዕልኻ መሰል ኣለካ ትጥቀመሉ ሜላታት ማለት እዩ። Okay, thank you ሃብታማ። ቡም ሰሚራ፣ ባክግራውንድ ቸክ ምስ ገበርካ ኣብ ክንደይ መጻካ? ኣይ ሰምረት፣ ባክግራውንድ ቸክ within 24፣ ኣብ ውሽጢ 24 እዩ ቸክ ትገብር። So ባክግራውንድ ቸክ ኣፕላይ ምስ ገበርካ ኦንላይን ድሕሪኡ ኣብ ውሽጢ 24 ኮንግራ ዝብል ናብ ኢሜልካ መጻካ። So check it። እንድሕር ኮንግራ ዝብል ናብ ኢሜልክ ተዘይመፅክ there is something። እንታይ ክትገብር ትኽእል? በታ ተጠቀምክላ ዩዘርኔም and ፓስወርድ ከዓ ተመሊስኪ ኣብቲ ዌብሳይት ኣቲኺ ንዕኡ ክትረኽብዮ ትኽእል ነቲ ፋይልኪ። Let me go with it. ኣፕላይ ኣብኣ እንድሕር ኣቲኺ እንድሕር እቲ ዋይ ጠጠው ኣቢልዎ ዘሎ ምናልባት ተዘይገይርኪ ኮንኪል ወይ እውን ኦኬ ምስ ከድና you can use this background check. So ነዚ ኩሉ ኣፕላይ ምስ ገበርካ እንድሕር እንተዘይ ዋላ ሓንቲ ዘይገይርካ ኣብኦም ከይድካ ኣብ ባዕሎም ኣብቶም ካምፓኒ ናቶም ኣብዚ ንህልካ ስትሪሊንግ ቮለንታሪ እዮም ዝበሃሉ፣ ኣብኦም ከይድካ ኣብኦም ክሊክ ምስ ገበርካ ኣብኦም ከይድኪ በታ ዩዘርኔም and ፓስወርድ ተጠቀምክላ ክሊክ እንድሕር ጌርኪ ክትረኽብዮ ትኽእል ኢኻ። ናብቲ ፕሮፋይል ከእትወኪ ይኽእል እዩ። This people's ማለት እዩ። ኣብቲ ፕሮፋይልኪ ንኣብነት ሎግኢን እንተትገብሪ ነርኪ ብዚኣ ከይድኪ፣ ሶሪ ተመሊሰ ኣለኹ። You don't have to go this። ብኣ ምስ ከድካ ሎግኢን ግበር። ሶ ንስኻ ቮለንታሪ ድኻ እንታይ ኢኻ ማለት እዩ። ኣብ ተጠቀምካሉ እንታይ ኢኻ ተጠቂምካ? ተጠቂምካ ሳይን ኢን ምስ ገበርካ፣ ኣብዚኣ ሳይን ኢን ምስ ገበርካ፣ ደን ሽዑ ኣብ ናትካ ሳይን ኢን ምስ ገበርካ ኣብቲ ናትካ ፕሮፋይል ኬድካ ክትረኽቦ ትኽእል ኢኻ እቲ ኣፕሊኬሽንካ ማለት ሲ ሳብሚት ኮይኑ ድዩ እንታይ እዩ ኮይኑ። ናብ ኢሜልካ እንተዘይመፂካ ኣውቶማቲካሊ ናብ ኢሜል እዩ ክመፅእ ዝግብኦ። እንተዘይመፂ ግን ኣብዚ ኬድካ መሊእካ ናትካ ኣፕሊኬሽን ኣብኡ ብቲ ፕሮፋይልካ ከድካ ክትሪኦ ትኽእል ኢኻ ራይት ኣወይ እቲ ባክግራውንድ ቸክ፣ ወይ ከዓ you can contact them። ንዕኦም እውን ኮንታክት እውን ኣለዎም ተዘይተጋግየ፣ ሰማር ኢሜል ኣለዎም ንሃለኩም ኣብዚ። You can call them even 855-326. Here you go, let me send this. ንስኻ ስምካ ድዩ ተጠቀምካሉ ኮዲ ገለመለ ኩሉ ትነግሮም። You can do that too። ነቲ ባክግራውንድ ቸክ ዝበልካ ኢሜሎምን ቴሌፎን ናምበር ኣለካ፣ 1-800 ቴሌፎን ናምበር ን ኦፕሽን 1 ኢኻ ክሊክ ትገብር፣ ኦፕሽን 1 ማለት እዩ። ኦኬ፣ ካልእ ኮኦርዲኔተር። ኦኬ፣ ኮኦርዲኔተር እንተዘይኮይኑ ብዝኾነ ሰብ ሊንክ ክልተ ወይ ሰለስተ ሰብ ክትፍትን? Yeah, this is the question, ማይክ። እዚኣ እታ ሕቶ እዚኣ ኔራ ካብ ዕለት 21 ጠጠው ኢላ እበሃል ኣሎ ሕጂ። ስለዚ ነዚኣ ሎማዓንቲ ምሸቱን ፋይንድ ኣውት ንገብራ ኢና ኣገን ማለት እዩ። እዚኣ ቅድሚ ሕጂ ነይራ፣ ሕጂ ግን ነው ትበሃል ኣላ። ስለዚ ኦልሬዲ ከምቲ ኮኦርዲኔተር ልክዕ እቶም ሰባት ናብዚ ዓዲ ፋይል ምስ ገበርካሎም እቶም ሓሙሽተኹም ኣብዚኣ ክሳብ ዝኣትዉ ኣትዮም ን3 ወርሒ ትሕዛትኹም ድሕሪኡ ኢኹም ኣፕላይ ትገብሩ እያ ዘላ እቲ ሓበሬታ ኣፕዴትድ ኮይና መፅያ ዘላ። ግን እዚኣ ስቲል we will find out today። ሎማዓንቲ እውን ፋይንድ ኣውት ንገብር ንኽእል ኢና እምበር ኣድሓነት ሓፍትና ከምኣ ኢላትና ኣላ። So she ሓስያ ክትሕልፍ ኣይትኽእልና፣ she is right፣ ፅቡቕ ኣላ። ግን ኩሉ ሻዕ እንታይ እቲ መስርሕ እዚ ባዕልና ከዓ ፕሩፍ ንገብሮ ኢና ሎማዓንቲ ማለት እዩ። ነፍሲ ወከፍ ሰብ ኣብ ዘሎ ፕሩፍ ገብሮ እዩ ማለት እዩ። Thank you. Okay, yeah, you got it. Okay, thank you guys. I think so we are done. ብዛዕባ እዚ ወዲእና ኢና መስለኒ። ካልእ እጂ እውን ደጊመ ደጋጊመ ሓበሻ ኤዱኬሽን ይኹን ካልእ ካልእ ብሓበሬታኹም ኢና ክንከይድ ዘለና። ሓበሬታ ኩሉ ሻዕ እንዳሃብኩምና፣ ሓድሽ ነገር ተልዩ እንዳሃብኩምና፣ እንዳቀለብኩምና፣ then ሽዑ ናብ ኣሕዋት ናብዚ ከዓ ናብ ኮሚኒቲና ክነመሓላልፎ ኢና። So እዚ ናይ ኩልኻ ናይ ሓባር ስራሕ ክሳብ ዝኾነ። Yeah, thank you guys. I will see you tonight. እቶም ፅባሕ ሎማዓንቲ ጆይን ትገብሩ I will see you tonight and then ኣብኡ ማለት ጆይን ተዘይገርኩም ከዓ እቲ ሓበሬታ ክንሪኣ ኢና። ተለወጢ ሓበሬታ እንድሕር ሃልዩ ክንመፅእ ኢና። ሓበሻ ኤዱኬሽን ከምዛ ዝብልዋ ሓቂ እንድሕር ኮይና ግን ኣይንመፅእና ማለት እዩ። So ካብ ሕጂ ኣፕላይ ትገብሩ ሰባት እቶም ሓሙሽተ ሓሙሽተ ጥራሕ እዩ ኢኹም ማለት እዩ። Okay, what about the new added not? Yeah, I said that ገሊፅና ኣለና። ረድሲ ትምልስ ኢልካ ረኣያ ኸይነው ሕጂ ኻ ደንጊኻ ኢኻ ኣቲኻ ዘለኻ ተመሊስካ እታ ቪድዮ እምበር yeah, we explain about it. ኣርባዕተ ነጥቢ ገሊፅና ኣለና። Okay, I submit my application on January 7, but I haven't heard. Yeah, yes, this is kind of core. ነዚኣ እውን እንታይ ኢና ኣለና ዘለና፣ maybe እቲ ናይ ኣፕሊኬሽን ፕሮሰስ ክኸውን ይኽእል እዩ። ዲፐንድ ኣበይ ናይ ዓዲ ይነብሩ፣ ኣብ ኡጋንዳ ድዮም ኣብ ኢትዮጵያ ድዮም። እቲ ከም ዝብለኩም እዚ ታይም የብሉን። ገሊኦም ኣብ 2 ሰሙን ኣፕሩቭ ተባሃሉ፣ ኮንግራ ተባሃሉ። ገሊኦም ስቲል ራእይዎ ዲሰምበር እዩ ዘለኹ፣ ወርሒ 12 ዲሰምበር፣ ሚድል ኦፍ ዲሰምበር ኣፕላይ ዝገበሩን ክሳብ ሕጂ ዘይመፆም ኣለዉ ማለት እዩ። ስለዚ we don't know this still። ለግን ምስ ገበርኩ ድሕሪ ገለ መዓልታት ደጊመ ኣካውንት ንምንታይ ሴቭ ዘይከውን? እስኪ ዛኪ እንታይ እዩ ዘሎ? ኦኬ፣ ሎግኢን ምስ በልክዋ ድሕሪ ገለ መዓልታት ደጊመ ኣካውንት ተሓተኒ፣ ስለምንታይ እዩ ሴቭ ዘይከውን ዘሎ? ናይ ምንታይ ይኹን ናይቲ ኣፕሊኬሽን ድሕር ኮይኑ ኩሉ ሻዕ save and continue, save and continue እንዳግበርኩሞ እንድሕር ኮይንኩም፣ no፣ በቃ save and continue እንዳበልኩሞ ከድኩም፣ yes፣ ኩሉ ሻዕ ሎግኢን ከዓ ክሓተካ እዩ። ኣብቲ እታ ትጥቀመላ ኮምፒውተር እንታይ ክብለካ እዩ? ሎግኢን ትገብር። ወላ ስቲል ኣነ 10 ግዜ ኣብዚ ናተይ ይኹን ናይ ሰባት ይኹን ኣፕላይ እንዳገበርኩ ኩሉ ሻዕ ኮድ ይሓተካ እዩ። ናብ ኢሜልካ ይኸይድ ኮድ፣ ካብ ኢሜልካ ኣምፂኻ እቲ መስርሒ ማለት እዩ። So it is እቲ ሎግኢን ኣካውንት ኩሉ ሻዕ ክሓተካ እዩ ዘለዎ። I think so እቲ ኢንፎርሜሽን ናቶም ወይ ከዓ እቲ፣ yeah፣ እቲ ኣፕሊኬሽን very strong ማለት ብሓፂሩ it's still keep asking ማለት እዩ። ወይ ክንከይድ ኣሕዋት፣ ክሳብ መዓስ እዩ ምምላእ ዝኽእል? No, ታይም የብሉን። እዚ ኣብ ብቐዳማይ ሓቲተ ታይም የብሉን። ግን ታይም የብሉን ኣሕዋት ማለት፣ ክንፊ ሓወይ፣ ታይም የብሉን ኣሕዋት ማለት ሎሚ ሎምና ማለት ፅባሕ ክቕየር ይኽእል ኣሕዋት። ኩሉ ሻዕ እንታይ ቀዲሙ ዝረኣይ ቀዲሙ ኣሕዋት ፕልስ ኣሕዋት እዚኣ ኩሉ ሻዕ make sure that ግዜ እንተልኩም right away ኣፕላይ ግበሩ። ረእይዎ ሓደ ከማን ሓደ ሕጂ ንኣብነት ሉዝ ጌርና ኣለና። ኣነ ካባይ ጀሚርኩም ኣነ ሉዝ ገይረ ኣለኹ ሓደ ነገር። So ካልእ ግሩፕ ሬዲ እንዳኾንና ክንደግም እንዳቐፀልና ንቐፅል ነርና፣ ኣፕሊኬሽንና እውን ሬዲ ሰነህለው ሕጂ ጠጠው ኣቢሎምና። ቅድሚ 21 መዓልቲ፣ ቅድሚ ዕለት 21፣ ቅድሚ 6 መዓልቲ ኣፕላይ እንተንገብራ ነርና እዛ ጉዳይ ግን We are submitted ማለት እዩ። So ነገራት ኩሉ ሻዕ ይቀያየር እዩ። It doesn't mean ሎሚ ኮይኑ ፅባሕ ዝህሉ ማለት ይኮነ። ኩሉ ሻዕ ያ ብኮንግረስ ዲ ፌደራል ዲ ብካልእ ካልእ ዲ እንዳቀየርዎ ክሳብ ዝኸዱ ቡም እታ ጥይት ክትኮስ ኣለዋ መጨረሻ። እታ ጥይት ድኻ ከይድካ። Alright. ኦኬ፣ ሰላም ዝሓወይ፣ መጀመርታ ነመስግነካ ነቶም ገይረልና ዘለኻ። ኦኬ፣ ሰባት እቲ ወረቃቅቲ ኣብ በፂሑ ክንከታተሎ ንኽእል ዶ? የስ፣ እቲ ወረቃቅቲ በፂሑ ናይ በፅሕን እቲ ኣፕሊኬሽን ክከታተሎ ትኽእሉ ኢኹም ወይኒ። ምክንያቱ እቲ ፕራይማሪ ኮንታክት ነታ ኣካውንት ከፊቱ ኣብኡ ክሪኢ ኣለዎ። ኣብ ዝሓለፈ ቪድዮታትና እውን ጠቂስና ኣለና። ስለዚ that's why ሎማዓንቲ that's why ስለ ዝረኣኹም ኢኹም ከምኡ ዝመፅእ ዘሎ። ኣድ ኢንፎርሜሽን ዝብል መፂካ ኣሎ። ኣበይ ናይ ሲቲ፣ ኣበይ ናይ ስቴት ትጥቀም? የስ፣ ኩሉ ንሱ እቲ ፕራይማሪ ኮንታክት ነቱ ኬዝ ስታቱስ ይገብር እዩ። ኦኬ፣ thank you። ኦኬ፣ ፕሊስ ደስ ሓወይ፣ ኣፕሊኬሽን ምስ ሰደድክዎ ሓወይ ክትወፅእ ይኽእል ዶ? ናብቲ ፕሮሰስ ክወፅእ ይኽእል ዶ? ኣፕሊኬሽን እንድሕር ጌርካ ከተውፅኦ ትኽእል ዶ ድያ ሄለን? ኦኬ፣ ሓደ ሓወይ ኣፕሊኬሽን ምስ ሰደድክዎ ሓወይ ከእትዎ ይኽእል ዶ ናብቲ ፕሮሰስ? እዚኣ ኣብ ዝሓለፈ ሕቶ ሓቲትና ኢና ሄለን። እንታይ ኢና ኢልና? ሰብ ኣድ ክንገብር እንድሕር ንኽእል ዶ ኣብ መንጎ እቲ ኣፕሊኬሽን ምስ ከለላ? እዚ እንታይ ኢላ ኣብ ዝሓለፈ ግዜ ኣፕዴት ክንገብሮ ኢና ንኸምኡታት ዝብል ሓበሬታ ኣመልሲ እያ ሂባትኒ። እታ ኣነ ዝረኸብኳ ክሳብ ሕጂ የለን። ሶ ነቲ ስቲል ትሪእዎ ኣለኹም ነቲ ሶፍትዌር ኣፕዴት ንገብሮ ኣለና ኢላትኒ። ዋላ ኣብ ዝሓለፈ ንህለኩም እዚ ሓድሽ ንሪኦ ዘለና ሶፍትዌር ኣፕዴት ገብሩ ነገራት ኣፕዴት ሓደ ነገር ሓድሽ እዩ ኣሕዋት። እዚ ስራሕ እዚ ሓድሽ ክሳብ ዝኾነ ንዩኤስኤ ሓድሽ እዩ። ካብ ካናዳ ዝመፀ እዩ። ካብ ካናዳ ዝመፀ መስርሕ ኢና ንጥቀም ዘለና ማለት እዩ። ስለዚ ብዙሕ ነገር ምልዋጥ ክመፅእ ይኽእል እዩ። እንታይ ዝብል ዘለኹ፣ እዛ ሕቶ እዚኣ ስቲል ክሳብ ሕጂ የላን፣ ግን ክትመፅእ ትኽእል እያ። ከመይ ጌርና ኣድ ንገብር ክንውስኸሎም ንኽእል ዶ? ምናልባት ኣድ ተጌርካ ኣለኸ ነቱ ኣፕላይ ዝገበርካ ሰብ ከ ይፀልዎ ድዩ? ለሰይ እንድሕር ንስኻ ሓደ ሰብ ሄለን ክትእትው ደሊኺ ነቶም ኣቐዲምኪ ዝገበርክዮም ሓሙሽተ ሰባት ከ ንድሕሪት ኣይጎሶምን ዶ? ምስኡ ዝምለስ ሕቶ ኣሎ ማለት እዩ። ምስኡ ዝስዕብ ሕቶ ኣሎ። So ኩሉ እዚ ኣጋናዚብካ እንታይ እቲ ጠቕሙ፣ መክሰባዊ ድኽስኺ ንዑ ኣድ ጌርክስ ነዚኦም ካይስሕብዮም፣ ካብ ሪግኦም ካይተውፅዮም። ሓደ እዚ ማለት ኣብ ግምት ክኣቱ ዘለዎ እንድሕር ኣብ ሪግኦም ዘይወፁ ኮይኖም፣ እንድሕር ኣብኡ ከሎ ቅፅል ኮይኑ ፀገም ዝበሃል የብሉን፣ ክትውስኽ ትኽእል ኢኻ። እንድሕር ካብ ሪግኦም ናብ ታሕቲ ዘምፅኦም ኮይኑ ግን ንሶም ትገድፎም፣ ምክንያቱ ዕድል ሂቦምና ኣለዉ። ድሕሪ 3 ወርሒ ንሶም ምስ ኣተዉ ከዓ ካልኣይ ኣፕላይ ክትገብርካ ትኽእል ይበሃል ኣሎ። So ኣብ ኔክስት ስቴፕ ትገብሮ። It's very easy ማለት እዩ። Yes, I will. ማይክ፣ ሎማዓንቲ ቨሪፋይ ክገብራ እየ ሎሚ ምሸት ግን please if you can join, join ግበሩ። ሎማዓንቲ ግን ቨሪፋይ ክንገብራ ኢና ተን ክልተ ኮሽን። ካልእ ኣብ መጨረሻ ናይዛ ቪድዮ ክብላ ደሊ ነታ ናብ ኢትዮጵያ ኣብ እቲ ሬፊጂ ናትካ ኣብ ኢትዮጵያ ድዩ ዘሎ ኣበይ ድዩ ዝብል ሕቶ ዝመፃካ ሰብ very concern ክትወስዳ ደስ ይብለኒ። Very, very serious question እያ ማለት ንሳ። So I needed to do something. So you have to figure out ማለት እዩ። ይቕረታ ኣብቲ እንግሊሽ ከዓ ከይድና። ናብ ኢትዮጵያ ድዮም ሬፊጂ ዘለዉ ዋላ ኣብ ኡጋንዳ ድዮም ሬፊጂ ዘለዉ ኣብቲ ኣድ ወይ ከዓ ወስኽ ሓበሬታ ዝብል ዝመፃኩም እንተልዩ ኣዝዩ ሲሪየስ እዩ። ብሲሪየስ ክትሕዝዎ ይላቦ። ምክንያቱ ሬፊጂ ኸ ኣበይ ምህላዎም ሲ ገና ኣይተገለፀሎምን ዘሎ ነቲ ጉዳይ ማለት እዩ። ኣብቲ ካልእ ወሲኾም ንብሎም ዘለና እንታይ ኢና ንብል ዘለና? እቲ ፖለቲካሊ ድዩ ካልእ ድዩ ካልእ ድዩ ዝነበረ ናይቲ ኬዝ ካብ ዓድኻ ዘውፃካ ሕቶታት ነይሩስ ተወሳኺ እዮም ገይሮም ኣለዉ። ካልእ ከ ንዝብል ሕቶ እያ ተሒዝኩም ኣለኹም። Let me back this. ኣንሓኒ ነዚኣ ኣድ ኢንፎርሜሽን ትብል ዘላ ኣሕዋት፣ ነዚኣ ተወሲኻ ዘላ ብዛዕባ እዚኣ እታ ሞስት እዚኣ እንድሕር ኮይና ሲሪየስ ሕዛ ኢና ኢልና ብጣዕሚ ተጠንቀቕ። ነዚኣ ግን ረኣይዎ እንታይ ነይሩ ቅድሚ ሕጂ? ሬስ፣ ኤትኒክ ድዩ፣ ሪሊጅን ድዩ፣ ናሽናሊቲ ድዩ ወይ ከዓ ፖለቲካል ድዩ ዝብል ነይሩ። ሕጂ እንታይ እዮም ወሲኾማ ዘለዉ ንህለኩም? Any other type of group። እዚ ካልእ types of group ከ ካልእ ፅልዋ ነቲ ሬፊጂ ትገብሮ ዘለኻስ ካብ ዓዲ ዘውፅኦ እያ ትሕቶ ባይ ዘ ወይ። ካብ ዓዲ ዘውፅኦ ወይ ከዓ እንተተመሊሱ ናብ ዓዲ እያ፣ ኣብ ክልቲአን እያ ትመፅእ እዚኣ። ካብ ዓዲ ዘውፅኦ ሲ በዞም ነገራት እዚኣቶም ብኤትኒክሲቲ ናቱ ድዩ፣ ብሪሊጅን ድዩ፣ ብናሽናሊቲ፣ ፖለቲካሊ ድዩ ተሃሪሙ ወይ ከዓ ተገፊዑ ወፂኡ ወይ እውን ከዓ እታ ሕቶ እዚኣ ከዓ ተመሊሳ ከዓ ኣብቶም ሪተርን ትብል ክትመፅእ እያ። በዚ ነገራት ዶ ክግፋዕ እዩ እንተተመሊሱ እያ። ሕጂ ነዚኣ እዮም ወሲኾምላ ዘለዉ። እዚኣን ኣብታ ሓንቲ ኣላ። እዚኣ another type of group። እንደገና describe political opinions, give examples of why their political opinions would result in their refugee experience or harm። ኣብዚ I think so 600 character ድዩ እቲ actual ከይዝርእዮ ኣለኹ። እዚኦም ወሲኾም ዘለዉ። So ነዚአን ኣርባዕተ እዮም ተወሰኽቲ ገይሮም ዘለዉ። ኣበይ ግን ኣብ ክልቲአን። ስለምንታይ ዓድኻ ገዲፍካ? እንተተመለስካ ናብ ዓድኻ ኸ? እዚአን ክትምልሰን ኣለካ። So this is the new one to me። ኣብዚ ሓድሽ ኣፕሊኬሽን ሕጂ ዝሪኦ ዘለኹ፣ የስ ኣሎ። እዚ ሓድሽ ኣፕሊኬሽን ይገብር ኣለኹ ካልእ ኣነ ሕጂ፣ የስ ኣሎ። እዚ ኣይነበረን ኣብ ዝሓለፈ፣ ነዚኦም ኣፕዴት ገይሮሞ ዘሎ። ስለዚ this is very important። ኦኬ፣ ክንከይድ ናብ፣ oh damn it, I wasn't, here you go. Yeah, I wasn't sure. Sure I go ኣይኮንኩን ፀኒሐ መስለኒ። ሕራይ፣ let me back again። ይቕረታ። እዚኣ ብጣዕሚ እንድያ ትተሃለካ። ኤኒወይ፣ እዚኣ ንህለኩም ክምለሰኩም ድሓን። ትሪእዎ ዘለኹም እንታይ እያ ነይራ ዝሓለፈ? ካብ ዓዱ እዚኣ ንበሉ፣ ካብ ሃገሩ ዘውፅኦ ምኽንያት እንታይ እዩ? ሬስ ድዩ ናቱ፣ ኤትኒክ ድዩ፣ ሪሊጅን ብሃይማኖት ድዩ፣ ብናሽናሊቲ ድዩ፣ ብፖለቲካሊ ዝብል፣ ካብዚ ክኸውን ኣለዎ ዝብል እዩ ነይሩ። ሓቀይ እንዴ? ንኣብነት ፖለቲካሊ ቲክ ትገብሮ። ሶ ፖለቲካሊ ቲክ እንተ ጌርካ ሕጂ እንታይ ተወሲኻ ኣላ? እዚኣ ፅሕፍቲ ተወሲኻ ኣላ። ካልእ another type of group ካልእ ከዓ እዚኣ ቲክ ተጌርካ ኣሎ፣ ብዚ ካራክተር ከፅሕፈካ እዩ ክሳብ 600 ይገለ። ስታ ተወሲኻ ዘላ እዚኣ እያ ሓንቲ። ነቲ ሰብሲ ካብ ዓዱ ዘውፅኦ ምኽንያት ካብዚኦም ኣርባዕተ ሰም ወፃእ እንተኮይኑን ወይ ከዓ ብዛዕባ ፖለቲካል እንተኮይኑን ከዓ እንታይ ዓይነት ሃርም ከም ዘጋጠሞ ከዓ ንእሽተይ ዲስክራይብ ኣብዚ ክትገብር እያ። እዚኣ እንታይ እያ? ብክልተ እያ። እንተተመሊሱ ከዓ ትብል እያ ትሕቶ ከዓ ትመፅእ እያ። ናብ ዓዲ ተተመሊሱ ከዓ ልክዕ በዚኦም ድዩ እንታይ ከጋጥሞ ይኽእል ማለት እዩ። እዚኣ ሜይን ኣድድ ኮይና ኣላ ሓንቲ። ኣብቲ ሓድሽ ኣፕሊኬሽን እዚኣ መፅያ ኣላ። ኣብ ቅድሚ ሕጂ ኣይነበረን፣ እዚ ኣይነበረትን፣ እዚኣ እውን ኣይነበረትን ማለት። ስለዚ ካልእ ወርክ እዮም ፈጢሮም ዘለዉ፣ ካልእ ስራሕ እዮም ማለት እዩ። እንድሕር ሪሊጅን ጥራሕ ኮይኑ ሪሊጅን ኢኻ ክትብሎ፣ ብዛዕባ ሪሊጅን እዚኣ ክሊክ ምስ ገበርካ ሪሊጅን እንታይ ከምፃልካ እዚ ከዓ ክንሪኦ ኢና ማለት እዩ። ስለዚ እንታይ ዓይነት ነዚኣ ሕቶ ትምልስ እያ። ስለዚ እዚኣ እዮም ኣፕዴት ገይሮማ ዘለዉ። እዚኣ ደሓን ክትከውን እያ ከም ወይ ዝበልኳ፣ እዚኣ ዘለካ ግን ሜክ ሹር ኬርፉል ማለት እዩ። ኦኬ፣ ክንከይድ እንዳበልና ኣይከድናን መስል። እስኪ በሬ መፂኡ ኣሎ። በሬ እንታይ ኣለካ ኾን? Okay, Welcome Corps announced eligible to Cuba, Haiti, okay, Nicaragua and Venezuela can be sponsored through the Welcome Corps. Okay, yeah, thanks, Barry. Yeah. Okay, guys, I gotta go. ኩልኩም ትመፁ ኣለኹም። ኢሜል እታ ስፖንሰር ዝገብሩ ጥራሕ። እስኪ እንታይ እዩ ዘሎ እዛ ኢሜል? ነቲ ስፖንሰር ዝገብሩ ጥራሕ ዝገብሩሉ ዋላ ነቲ ኢሜል ዝገብሩሉ ብዛዕባ እታ ኣፕሊኬሽን ሕቶ እንተልዩ ወይ እውን ኢሜል እንተገይሮምልካ ቨሪ ሲሪየስ ክትከውን ዘለካ ንብል ዘለና ነቲ ፕራይማሪ ኮንታክት እዩ፣ ነቲ ሓላፊ ናይቶም ሓሙሽተኹም ዘሎ እዩ። ሓደ ንሱ ኢሜሉ እንተ ጃንክ ድዩ እንተ ገለ ክርኢ ኣለዎ። ካልእ እቲ ኣፕሊኬሽን እውን እቲ ኣትዩ ኣብኡ ሳይን ኢን ገይሩ ከዓ ክሪኦ ኣለዎ፣ ናቱ ስታቱስ ክሪኦ ኣለዎ ኩሉ ሻዕ። ካልኣይ ነቲ እንድሕር ሰርቲፋይ ተባሂልካ ናይ ወልካም ኮር ጉዳይካ ወዲእካ ሰርቲፋይ ተተባሂልካ ከዓ ነቲ ኣብ ኢትዮጵያ ድዩ ኣብ ኡጋንዳ ዘሎ ሓላፊ ከዓ ንዕኡ ወርን ግበሮ፣ ኣጠንቅቆ። ኢሜል ናብኡ ክገብሩ ይኽእሉ እዮም፣ ክድውሉ ይኽእሉ እዮም። ሶፋር ይድውሉ እዮም። ካብዚ ኣብነት ዝሓዝናዮ ካብ ኬንያ ንኡጋንዳ ተደዊሉ ኣሎ ሶፋር። ካልእ እውን እንተልይኹም ብውሽጢ ስደዱልና ኣሕዋት። ኦኬ። The Welcome Corps events. Oh, thanks, Barry. Okay, Welcome Corps events on March 6 ኣሎ ኣብ Boston, Atlanta, and San Diego. Please send me Austin, Texas, Dallas, Indianapolis. Send me በሬ እቲ ታሽሙ please። በሬ ውሽጢ ስደለይ ኢኻ፣ ብመሰንጀር ጌርካ ስደለይ። ሶ እቶም ወልካም ኮር እውን ኢቨንት ኣለዎም ማርች ወርሒ 3 ዕለት 6 ማለት እዩ። ዳኒ እንታይ እያ እስኪ እንታይ እያ ኤክስፕሌን ገብር ዳኒ። Okay, can you explain MARA meaning? MARA. What is this MARA? ኣበይ ኢኻ ረኺብካ? ኦኬ። ኣብቲ ናይ ረፊጂ ድዩ? What do you find, Danny? Okay, MARA. I don't know. ዋላ ኣይሓዝክዋን ኣይፈለጥክዋን ዘለኹ። MARA. So ምስ ምንታይ እያ ተታሒዛ? ናብ MARA ኢልና እኮ ናብ ካልእ ናብ ስታክን ናብ ገለን ኣእቲኻና ዳኒ። ሶሪ፣ ብጌጋ እየ። ኦኬ ዳኒ፣ ሕራይ፣ thank you. Okay, guys, we gotta go. Thank you. በሬ ስደለይ ፕሊስ፣ እታ ናይ ማርች 6 ዝበልካ ብውሽጢ ስደለይ። Alright, what is this king in here? 1/10/24 application submit ጌርና ግን፣ yeah, I know, I know, it's a lot, a lot, a lot ማለት እዩ። ያ በቃ ሎማዓንቲ ምሸት ክንኣቱ ኢና። ነታ ክልተ ነጥቢ ክነብስላ ክንፍትና። ሰላም ደሱ፣ እታ ናይ ቀዳማይ ካብቶም ሓሙሽተ ዝፈረሙ እቶም ኣርባዕተ ከም ብሓድሽ ነው እሳ ኢና ዳኒ፣ ንሳ ኢና ንዛረብ ፀኒሕና። ኣይ ነው ሎማዓንቲ እታ ቪድዮና ንሳ እያ ነይራ። ስለዚ ናይዚኦም ካብ ዕለት 21 ዝሓለፈ ማለት እዩ ጠጠው ኣቢልናዮ ዝብል ሓበሬታ እዩ መፂና ዘሎ። ብዝያዳ ከዓ ሎማዓንቲ 5:30 ክንኣቱ ኢና፣ ክንሪኣ ኢና እዛ ሕቶ እዚኣ ማለት ክንምለሳ ኢና። Okay, thank you guys. I gotta go. Thank you, thank you, thank you. See you next.